ኣለኹም? ያው ሎም መዓልቲ ለይተበልዕ ፕራንክ ሒዘልኩም መፅየ እኒኹ። ብጣዕሚ ከቢድ ፕራንክ እዩ። እንታይ ምስል ሓቢርኩም ናረኢኹም። ያው ሎም መዓልቲ ንዓርከይ ደዊለሉ እኒኹ። ቴሌቨል ይፅበየካ ኣለኹ ኢለ እኒኹ። እዛ ፕራንክ ግን ኣይነግረኩምን። እዛ ቪድዮ እዚኣ ሙሉእ ረእይዋ ኢኹም። ኣነ እውን ከቢድ ስለ ዝኾነ ብጣዕሚ እየ ፈሪሐ እኒኹ። ፕራንክ ከቢድ ስለ ዝኾነ ማለት እዩ። እና ቤተሰብ ብዚ ኣጋጣሚ እዚ ሰብስክራይብ ኣይተውሕዱና፣ ሸር ኣይተውሕዱና፣ ኮፒ ሊንክ እናገበርኩም፣ ኮመንት እናፀሓፍኩም ኣብ ጎንና ኩኑ ኢኹም። ኣብ ጎኒ ይኹኑ ክሳዕ መጨረሻ ቤተሰብ። ጥላቆ፣ ጥላቆ። ኣንበሳ፣ ደሓን ዶ? ኣለና። ከመይ ደንጊኻ? ዋ፣ ሲካካ ታክሲ። ባ፣ ቆፀሮ ግን ዓርከይ፣ ቆፀሮ ሓበሻ ብስሩ። ዋ፣ እሱ ደኣ ሓበሻ እንድየ። ግድን እዩ። ሰዓት እዩ ቆፀሮ። ናይ፣ ሕዚ እኳ ታክሲ እዩ። ያው፣ ከመይ ስራሕ ገለ? ሓሪፍ እዩ፣ ምንም የብሉን። ከመይ እዩ ብኣኻ? ስማዕኒ። እንታይ እዚ ባህርያት ከምዚኻ ትኸውን? ከቢድ ጸገም ይገጥመኒ እኒኣ። ትኾንከ ዲኻ? ጭላው። እንታይ ዝተፈጠረ እኒኦ? ካብ ዓንቱ ትሒዝካ ጽቡቕ የለኻ። ኣታይ ከቢድ ተጋንፎ ድዩ ገጢሙና ስቕና? ዋ፣ እንታይ ተጋንፎኻ? እንታይ ሓድሽ ነገር እኒኦ? ምስራሕ ድዩ? ካብ ስራሕ እንታይ ተጋንፈኒ ኮይና? ኣታ ኣብዚ ፍቕሪ ልባል ዕውር ባታ ተገንየ እባ። ጭላው። እሞ ንፍቕሪ ኢኻ እንደ ዘጨነቐካ? እንታይ ኮነ? ካሊእ? እሞ ንገረና ነቲ ጨነቐና። ዋይ፣ ንፃወት መፂና ሲኻ ካሊእ ጭንቀታት። እሞ በቃ ሽግር ኣጋጢሙና ተዓርኪ በቃ እሱ ከዓ። ዋ፣ እንታይ ሽግር ኣጋጢምካ? እንታይ ድኸውን ኣብ ስሩ? ስሩ ኣዕርኽትማ ዘይምእማን ከቢድን ብስሩ። ዋ። ዋ። ስማዕ እንዶ። ጠለማት፣ ጠለማት። ው! ተስኻስካኦም ሓደ ትኾንካ መንዳ ፈልጠካ ይዋ ገና እንዲኻ መልካ። ዋይ፣ ኣታ ሲካ እንዶ ዘጋጥመካ ጸገም ንገረኒ። ዋ፣ ድሓር ኣነ ድያ ይኾንኩን ሽዑ ትሪኦ። እንታይ ዲኻ ኮንካ? ሓደ ነገር እኮ ጸገምካ እንድሕር ኣዋጊዕካ እንዲኻ ንፈትሐልካ ንኽእል። ኣብዚ ግን ዓውጾ ኣይትብለና። ክንጻወት ኢና መጺና። ትጻወት። ተዘይኮይኑ ግን ጸገምካ ንገረና፣ ሓቢርና ንፈትሖ። እዚ ፍቕሪ ዝበሃል ግን ኮንቱ እዩ፣ ኮንቱ። ዋ። እንታይ እዩ እዚ ፍቕሪ ዝበሃል ኸ? ዋ። ጭላቆ። ዋ። ኣረ ናኢና ንኸዶ እቶም ሰባት። ው። ዋ። ኣታ ኣይትጭነቕ፣ ዳኒ ንገረና፣ እንታይ ድዩ ኮይኑ? በቃ ንሕደገና እዋ፣ ችላ። እቲ ዝተፈጠረኒ ንገረኒ። ኣቶም ስብ ቀሪት ኢለ ይኾን ተገጢማ ሱቓ። ኣይ፣ ስቕ እንደ ኢለ ፈስፋስ። ኣነ ዘይፈልጣ ኣፍቃሪት ዘለኒ እያ። ኸላታ ኮይኑ ኸለይ ትፈልጦ? ዋ፣ ንመ? እሞ ጭላቆስ ዓርኪ ሒዝኻ ኣነ ይፈልጥ። ዝኹሉ ዓመት ሓቢርና ጸኒሕናስ፣ እታ ኣነ ዘይፈልጣስ ሕዚ ድንገት ዘኽ ዓርኪ እኒኣትኒ ትብል። ከሊራትና ሱቓ። ዎ፣ እዚኣ ሓዳሽ እዝኒ እያ ንዓይ። ሲካ ኢኻ ዳይ። ኣፍቃሪት ሲ ነይራትኒ እያ እብለካ ኣለኹ ኣነ። ቀዳማይ ፕራንክ ጌርካ ኢኻ ዲኻ ሕዚ እውን ክትጻወተኒ ደሊኻ? ከናንተ ፕራንክ እዩ እዚ። ምስ ፕራንክ ነገር ነገር የብሎ። እምባ። ስማዕ እንዶ፣ ምስ ቤተሰብ ዲኻ ተባኢስካ? ኣታ ኣነ ምስ ቤተሰብ ተባኢሰ ይፈልጥ፣ እንታይ ኢለ ምስ ቤተሰብ ባእስ? ንቤተሰበይ ደኣ ሽግር ኣምፂአሎም ኸዚ እምበይ። ባዕ። እንታይ እሞ ኣብ ስራሕ ዝኾነ ዘጋጥመካ ጸገም እኒአ ድዩ? እታ ስራሕ ንገጥመኒ ነገር የለን። ብስሩ ዝሰፈር ኸሪኸ ኢኻ ብስሩ። ናይ ፎቶ እኮ እዩ ተለጢፉ እኒኦ ብብሉ ቦታ። እንታይ? እንታይ ናተይ ፎቶ ተለጢፉ? እንታይ? እኒኤካ ድዩ ፊልም ዝምረቕ? ዎ። ኣታ ብርግባ ንእለሽ ኣለና። ተባኢስካ ምስ ቆልዓ? ተማእስታ ይስፈልጥ ኣነ ባእሲ ይፈቱ ይወስቆ። ከቢድ እዩ። እንታይ ደኣ ምሽ ኣጋጢምካ? ኣረ ትጨናነቐና በቃ ስቆል፣ ዋ። ዋ፣ ኣረ ስኻ ኢኻ ተጨናንቐን ዘለኻ? ዋ፣ ድሓር ድማ ስኻ ኢኻ ደውልኸለይ፣ ክንፃወት ኢልካ ደውልኸለይ። ዋ፣ ምስ መጻእኩ ኣብዚ ጭንቂ ፈጢርካ ደኮ። ታሞ ይኾነ። እንታይ ዝኾነ ተላኢካ ንብረት ጠፍአካ እኒኦ ድዩ? ኣታ ናይ ይኾነ ስማ፣ ቀሊል። ናይ ንብረትና ቀሊል፣ ኣብ ገዚኣ እኮ ወዲት ኩሕሶ። እሞ እንታይ እዚ ከቢድ እዩ ብጣዕሚ። እንታይ ደኣ እዩ እሞ? ናይ ኢኹዎ ዶ ኸዚ? ኣረ ጨኒቕካና። ዝኾነ ነገር ፀገም ተጋጢምካ ንገረኒ እሞ ክሕግዘካ ኣነ እውን። ኣታ በቃ ምስ ኣፍቃሪተይ ተቋጢርና ንኾነ ቦታ ሓዲርናስ። እንታይ እሞ ምስ ጓል ሓዲርካ? እንታይ ኮነ ክትስሕቕ ኣለኻ? እሞ ስኻ ምስ ጓል ሓዲርካ? ጠላም ኢኹም፣ ጠለማት። ኣወደና ዶ በቃ፣ እሱ ኸ ጓዕጉምጉም ይትብል። ናይ ሰብ ጭንቀት የርደካ ድዩ? እሞ እሺ ተዛረብ እስኪ። እንደገና በጃ ካብ ፍቕሪ ከምዚ ዓይነት ነገር እዩ ተፈጢሩ በቃ። በቃ ምስ ኣፍቃሪተይስ በቃ መኻሪተይ ኣነ እውን ይመኽራ በቃ ብጣዕሚ እያ ትሕግዘኒ ነይራ። ያው ብጣዕሚ ኢና ንጫወት ነይርና፣ እሳ እውን ተጫዋቲት እያ፣ ኣነ እውን ተጫዋቲ እየ። ኣጋጣሚ ያው ኣልጋ ኢና እናተጫወትና፣ እቲ እኳ ድሕሪ ሓዳር ኢና ግዛዕና እናነጓዕና ነይርና። ናብኡ እታ ተተሓሲብና ይፈልጥዮ። ካብኡ ግን ኣጋጣሚ ደፋፊእና እዩ በቃ፣ ደፋፊእና በቃ ናብ ድንግላ ኣቲና፣ ድንግላ ወሲደለ። እንታይ ኮንካ ትስሕቕ ኣለኻ? ፀገም ኣይኮን ነግረካ ኣለኹ። ኣይጭላቑ። ድንግላ ጓል ወሲደ ኢኻ ትብለኒ ኣለኻ ሕዚ? ኣታ በቃ ድንግላ ወሲደላ ቤተሰብ ነጊራ፣ ካብኡ ቤተሰብ ድማ ቤት ፍርዲ ኮይኖም ትሕቲ ዕድመ ከምዚ ደፊሩ ግዜ ኢኹም በቃ ከሲሶምኒ። ፍቖድኡ ቦታታት እዩ በቃ ተለጣጢፉ እኒኦ። ኸዚ ውፅእ ተይለስ ፖሊሳት እዮም እኒኦ፣ ካሊእ የለን። ሓዚ ኸነ ነይራ ዓባይ? ተስማ ትሕቲ ዕድመ እያ ዶ እኳ እንታይ ይኾን ኸ ትደጋግመሉ ዘለኻ ወግዖ? ግን በቃ ልባም እያ ብጣዕሚ መስተውዐሊት እያ። ኸዚ ግን በቃ ሓዘን ኣውፅአኒ እኒኦ በቃ ናብ ንኸዶ ጨኒቕኒ በቃ። ንኢለ ናባኻ መፅየ እኒኦኹ በቃ እምበይቶም ካልኦት ኣዕሩኽቲ ዳርጋ ምዉታት እዮም በቃ። ንዕስኻ ትሕሽካ ኢለ እኒኦኹ ግን ገደድኻ ኢኻ እኒኻ ኣብ ሱረይ ትርደኒ። ስማዕ እንዶ ኣነ ዘይፈልጣ ጓልሲ ካበይ ኣምፂእኻያ እያ? እዚ ኩሉ ክንጓዓዝ ከም ዘለትካ ኣነ ኣይፈልጥን። ታይራ ጓል ዓደይ በቃ ክላስ ኣደ ዓዲ ኢና ብሓንቲ ኢና ንማር ነርና። ኪድ እስኺ ቀልዲ ዘብዝሕ ክላእ። ዋይ፣ እዚ ኩሉ ዓወይ ቀልዲ ይኾነ እዚ እንታይ ኣኸለ ትርዳእዋ? ካብዞም ካልኦት ልገደደ ኢለ ለዚመ። መጀመርያ ደለካ ኣለኹ ተረደኒ። ዋ፣ እሞ ኣነ ዘይፈልጣ ጓልሲ ካበይ ኣምፂእኻያ እኮ እዩ። ዋ፣ ቅድሚኡስ ኣነ ዘይፈልጣ ኣይኮነትን እዚኣ። ኣታ ኸዚ እሞ ነግረካ ኣለኹ በቃ። ንስሩ ንሲ ዓርካ ከም ዘለትካ ኣነ ኣይፈልጥን እኮ። በቃ እሞ ኸዚ እኮ ረዲእካ እኒኦ፣ ኸዚ በቃ ጨኒቕኒ እኒኦ፣ ናብ ኣትዮ ይጠፊእኒ። ዋይ፣ ግደፍ ግደፍ ሲኻ ቀልኻ ኣይወዳእ፣ ተኣምረኛ። ዋይ። በቃ ኸዚስ በቃ ቤተሰብ ጭነቕ ኣለኹ ኾኑ በቃ እቲኦም ለ በቃ ሓዘቦ ዘየኒኦ። ናብ ንኣተኹ በቃ ጨኒቕኒ እኒኦ። ተራእዩኒ እኳ ጭላቆ እያ ጓል ደፊሩ ሓዝሎ ኣታ ኣልሽ እናተባሃለ። ኣረ ይትቐልደና እዋ። ኸዚ ናብ ቁም ነገርና ንተስኡኻ ይትቐልደኒ። ኣነ ብጣዕሚ እየ ተጨናኒቐ ወይ ኣነ በራኪናይ ወይ ተሓኒቐ ጋሕ ክብል እየ በቃ ጨኒቕኒ እኒኦ። ዋ። ኣታ ሓወይ ናይ ልብኻ ከተዋግዕ ኣለኻ። ኣታ ወና ልበይ ጨኒቕና ኢና ኣልኳስ በቃ ካልኣይ ጭንቀት ትኾነና ይድርደካ ድዩ? ዋ። ዋ። ብስረ ካበይ ኢኹም ትፋለጡ? እንዴ ኢኹም ከ ጌርኩም? ኣታ ስማ በቃ ሓደ ዓመት ገለ ጌርና በቃ። ዋ። ምስኣ ካብ ትላለዩ ሓደ ዓመት ጌርኩም? እዋ ሓደ ዓመት ጌርና። ነግረካ ኣለኹ። ኸዚ በቃ ብጣዕሚ ጨኒቕኒ በቃ። ለባም ቆልዓ እያ ግን ንሰማ ግን ወለዳ በቃ ብጣዕሚ መናደዱ እዮም በቃ። መን ይነገሮም ኸ? ባባ ከምኡ ጌርካ ድሲ ረኺቦምካ ድዮም ወይስ እንታይ እዩ? እታ ስማ ባዕላ፣ ባዕላ እያ ነጊራቶ። ትሕቲ ዕድመ እያ ኣልኳስ መን ነጊሯትላ? ዋ፣ ኣታ ሓወይ ኣነ ምንም እስከ ሕጂ ክኣምነካ ኣይከኣልኩን። ወይ ሕሙም ዲኻ? ኣይ። ጸገም ሰብ ይርደካ ድዩ? ዋ፣ ከመይ ክትገብር ካብኡ ትረኸብካ? ናይ ብሓቅስ ዝቐይጥኻዮ ኣብ ስርታችክ። ዋ፣ ኣቲ ተዕናን ጎረት ዓይነት ሰብ፣ ኣታ ደንቆሮ ዲኻ ይርደካ ድዩ? ኣይኮነን፣ ብስሩ ኸ ደም ፈሲሱ ርኢኻዮ ብዓይንኻ? ዋይ ዓይንትኻ ይፍሰስ። ኣታ እንታይ ዓይነት ደነዝ መጸኒ። ብዙሕ እኮ ይሕስበለሲ። ከመይ፣ ኣነስ ካብ ሰፈር ወፂአ ፈቐድኡ ጎደና እናሓደርኩ መፃግዕቲ ትኾነኒ ኢለ ዓርኪ። ኣይኮነን፣ ስማዕ፣ ነጭላቆ ስውሕ ወግዒ በቃ ኣይትደጋግመለይ ኢለካ። ስማዕ፣ ኣነስ ክነግረካ እሞ ስማዕ። ስሑት መዓልቲ ስሩሲ የርእየካ። ሓቢርኩም ትድዩ ከለኹምስ፣ እንታይ ሃመይ ኢለ ሰብ ፈለጠኩም? ኣታ ሰማይ ይጥርጥረና ነይሩ እዩ በቃ። ስኻስ ጸቒጥካ ብሓቂ ጭላቆ? ኣረ ንሰቐጠ ይሰቐጥካ ብሽውትካስ ዓይነት ሰብ ኢኻ ለለ እዚ መንገዲ ዶ እዩ? እንታይ ኢኹም ክስሩ ገይርኩም? መጀመርያ ከመይ እንታይ ትገብር ሓሰብካ እዩ? ኣታ ተይ ሓሰብናዮ ደፋፊእና ናልኳስ በቃ ንድሕሪት ትደፋፍእ ኣለኻ። ዋ። ይወዲ ዲኻ? ኣይኮን፣ ከመይ ጌርካ ብሱርሲ ተደይባ ከለኻስ ባዕልኻ ዲኻ ክዳን ኣውፂእካ ኣላ? ናብ ተጫዋትና ኢና ነይርና ኢለካ እዋ። ዓሚ ካብ ቤተሰብካ ተፈሊኻ ምሕዳር ከቢድ እዩ ብጣዕሚ። ሓዲርኩም ዲኹም ጭራስ ምሳኣ? ተተ ከንሓድር ወይ ሓዲርና ንሕና ሰብ። ብቐትሪ ድዩ ነይሩ? ቀትሪ እዎ። ሰባት ናበይ ድዮም ከይዶም ነይሮም? ንስኻትኩም ኣቲኹም ገዛ እስካብ ትሰርሑ? ይይ፣ ባይ ንበርኻለይ። ዋው፣ ዋው፣ ዋው። ይይ፣ ባይ። ጭላቆ። ትምህርቲ ቀፂዕኻ ፈቆድ እዩ ሓመሳ። ኣበይ ኢኻ ትፈልጦ ብስሩ? ኣታ ስማ ኣብ ክላስ እየ ዝፈልጣ። ብሓንቲ ኢና ንመሃር ኣብዚ ቤት ትምህርቲ። ፊት ንፊት ኢና በቃ ትምህርትና በቃ። እንዴ ነገር ሓሊፉ ይመስለካ? በቃ ናይ ክልተና ፍቕርስ ፍልይ ኢሉ ለይሊሮ። በቃ ከምዚ ክላስ ፊት ንፊት ኢና ጎኒ ማለት እዩ። በቃ ናይና ፍቕርስ በቃ ፍልይ ኢሉ ለይሊሮ ታሞ ይብለካ። በቃ ኣብኡ እናሃለናስ ደብዳቤ ጽሕፈለይ ነይራ። በቃ ኣዮኻ ግዛዕ ጎንኻ እየ በቃ። በቃ ትምህርቲ ቃጽዒና ካብ ዕረፍቲ ወጺና ፈቆዶ ሓመሳ በቃ። ደሓር ትደቢርና ለለ በቃ ዳስዋ ኣቲና ዝኒና ጨቢስና ገለ በቃ ፍትሕ ንበልና ኢና ነይርና ታሞ ይብለካ። ያው ዓለ ባልሽ እያ ዝራዝሮ። ሃሚልካ ኢኻ ጭላቆሲ ሻወት ሒዝካ ዝኹሉ ትሕልፍ ነይርካ ብሓቂ። እንታይ ማለትካ እዩ? ዋ፣ ኣታ ታዕሊ ሰብ ገጢምኒ እማዓንቲ። ህይወት ታሪክና ነግርና ከሳም ኢልካ ትነዓቐና። ካብ ምእማን እኮ ኢለ ጽግም። ያው ለካ ኣለኹ በቃ ከቢድ ነገር እዩ። ምሳ እንድሕር ለይበዓልኩስ በቃ ስልኪ ለይብላይ በቃ ፍቆድ ኣለሻ ኣለሻ ነይረ ካብቲ ዕረፍቲ ግለ ትምህርቲ። ካብ በቃ ፍቆድ ኣለሻ ብለይሳስ ኣይኮነለይ ሳሊ ብለይ ኣይኮነለይ። በቃ ኣበይ እኒኦ ግዜ ዓላልቲ ኣለሻ ኣነ እውን ኣለሻ እየ ነይረ በቃ ካብ ዕረፍቲ። ኣብ ወለድስ ሱቕ ኢሎም ይሪኦም ነይሮም ማለት ድዩ? ኣታ ሰማ ይፈልጡ ነይሮም፣ እንድሕር እዮም ፈሊጦም፣ ከዚ እዮም ፈሊጦም ነብሶም። ከመይ ይፈልጡ? ቆልዑት ኢኹም ናውልስ ሱቕ ኢሎም ይሪኦም ነይሮም ማለት ድዩ? እዎ። ምንም በቃ ሰብ ሓሺ ትኾነ እምበይ ምንም ብዛዕባ ናይና ስ ይፈልጡ ነይሮም። ነግረካ ኣለኹ። ጭላቆ። ግን ነጊርካኒ ትፈልጥ ታሪኽ እዚ ሲ ኣይግርኣትኒ። ኣበይ ኢለ ነግረካ? እስኻ ኣፍቃሪት ኣምናለትካ እንድሕር ዶ ነገርካኒ? ጽንሓማ። እታ ኩሉ ንዓሉ ታሪክ እኒኦ። ካብኡ ቀጺልኩም እንታይ ትገብሩ ነይርኩም ማለት እዩ? ነጊረካ፣ ላይቭና ነጊረካ፣ በቃ ካብዚማ ምንም ንገብር የለ፣ ካብ መጠረሻ እዩ በቃ። ኣጋጣሚ ንኽድ ኢላክኒ፣ በቃ እናተጫወትና ግዛ እዩ። ከምዛ ዝበልኩኻ በቃ ኣብ ስሑት መዓልቲ ኢና። ወለዲ ኣለ በቃ ስኢሎም ይወፁሎም ዕቡዳት እዮም በቃ። ኣሻዕ ኣምልኾ ዓዲ ሕጊ ፎቶ ከም መናም ለጥፎ። በቃ ዓቕሊ ጭንቕ ኢልኒ በቃ። ዓቕሊ ጸቢብኒ። ስማዕ እሞ ክነግረካ፣ ብሱርሲ ትድይቡ ከለኹም ናይ ብሓቂ እቲ ደም ፈሲሱ ርኢኻዮ ብዓይንኻ? ኣታ ዓይንኻ ይፍሰሶ፣ እንታይ ኢኻ ወግዒ ትደጋግም ዶ? ነጊረካ እኮ በቃ ከም በቃ። በኸየ ካብኡ ንሳ? ኣይ ትስሕቕ እያ። ግርግር ኢላ ስሒቓ። ዋይ፣ ኣታ እንታይ ዓይነት ደም ዝመፀኒ? ኣይ፣ እስኻ እውን ህፃን ኢኻ ኢለ፣ ኣነስ ከመይ ጌርካ ኢኻ ኣርኪብካላ? ነዛ ጓልስ ኣርኪብካላ ብሓቂስ? ተስታይ እኒኦ ኮይና እሱ። እንታይ እኒኦ ኮይኑ እሱ? ኣሕና ዓበይቲ እኳ ብህንደይ ግድና ረኸብናዮ ዶ፣ እስኻ ህፃን ሃሚልካ ረኸብካ ኢለ እኮ እየ። ተስኻ እንታይ እኒኤካ ኮይኑ፣ እስኻ እኳ እኒኦም ትገድድ ብኹት። ኣታ ኸዚ ጸጊዕና ንገረና ናይ ዶ ኸዚ ሓሊፉ እዩ በቃ፣ ጨኒቕና እኒኦ በቃ። ከይንሽንከርካ ኩለ ለ20 ዓመት ገለ ኢኻ ትእሰር። ፈልጦ ኢኻ ቤት ፍርዲ በቃ። እሞ ዝድረፍ ዝድረፈልካ እዩ። እ? ባ። ሰብኣይ ዓድና ሸፊትለይ ትበሃል እያ ማለት እኮ እዩ፣ ሕዚ ጭላቆ። እንታይ ዓይነት ጨጎራ ሰብ? ኣታ ንለካ ኣለኹ ዶ ተረደና በቃ፣ ኸዝና ኮለይ ተውግዐኒ። ባ። ብስሩስ ኣፍቃሪ ዲኻ ብስሩስኻ? ዋ፣ ኣታ ወግዕኻ እዚኣ ንብስሩ ምንም ኣይርድእን ዋ። እስኻስ ብሓቂ ዲኻ ጓል ጸቒጥኻ ኣባላሽኻ ስእለሽ? ዋይ፣ ኢኻ ተኣምረኛ። ዋ፣ ታዳለና፣ ኣታና ኢና ንበረቱም ሰባት። ዋይ፣ ኮሚደረ ለይተንትዕ ሰብኣይስ፣ ኣብ ጓል ደይብኻ ዓራትስ፣ ንጓል ደፊርኻ ኢው ብለኻ ሰብ ትእክብ። ኣታ ሱስ ሓቅኻ ኣይትኣምኒ በቃ፣ ኣነ ለቃ። ኸዚ ዓቕለይ ጨኒቕኒ እንድዮ፣ በቃ ልቕል ኣለኹ መሲልካ። ኣይ። ወፂኻ ትፍትሽ ትኽእል ኢኻ መንደራት፣ ኸዚ በቃ ጨኒቕኒ ኢና፣ ኣነ በቃ ናብ ንኸዶ። በቃ ኸዚስ በቃ፣ ኣዛ ሰሙን እዚኣስ ኣዲስ ክሽዓ ንኸድስ በቃ ተሓየረኒ በቃ። መውፅኢ ስኢነ። ኣች፣ ግደፈና ኢኻ ሕጂ ትርብሸና። ምብላዕ ጌርካዮስ፣ ኣብዚ፣ እዚ እኮ ከቢድ እኮ እዩ። ኣታ እሞ ከቢድ ኮይኑ ድየ ናባኻ መፂእካ እኒኹ። በቃ ፍቑድ እዩ ንሓደርኩ ኸዚ መሕደር ስኢነ እዞም ብኹናት ኣዕርኩተይ ለቃ እዮም ንምርዳእ በቃ ናባኻ እየ መፂአ። እስኻ ለካ ኦም ገደድኻ ኢኻ ግን ብስሩ ብኹት ኢኻ ይብለኻ። ኣረ ኸዚ በቃ ተለለኻ ኣፋጥነና በቃ ገዛ ውሰደና በቃ ፀግዐና ሕበና በቃ። ንዓመት ኣብ ስኻ ክስንየካ መታይ ገዛ ክወስደካ፣ ኣነ ምንም የርደል ነዚ ሲኻ ትቕልድ ኣለኻ ኢኻ። ዋ። ኣታ ሓወይ በቃ ተጨናኒቐ እየ እኒኹ በቃ ውሰደኒ በቃ ከስተር ድዩ ዕላማኻ? ንዓኻ ክኣስሩ። ኣነ ድየ ሰብየ? ዋ። ፖሊስ እያ ተራእዩ እኮ ንዓኻ ክእልስ። ገን ሰርሐ እሰር ኢልካ ትለኻ? እሞ ንስኻሲ እንታይ ኢኻ ህፃን ንወለድኻ ንገሮም። ወለድኻ ንገሮም። የጓይኖም ፖሊሳት ኢልካ ንዖም ንገሮም ንወለድኻ። ኣታ ዓደይ ተኸይደማ እሰር ኢዳ መጊረ ናብ ዓዲ ክምለስ ናብ ዓዲ መይምለሲ። እዛ ጊረ ሸወ ክሕነቕ ትኾን በይሱር ናብ ዓዲ መይምለሲ። እንታይ ኣስርኻ ሲኻ ፊት ፍላ? ኸትሓረን ዲ ኸትሓረን። ኣይ ኣስሮኻ እንዳሕና ንወለድኻ ንገሮ ወይ ንቤተሰብኻ ወይ ንዓብይ ሓውኻ ንገሮ። እስካ ከኣትም ገዛ። ኣታ ናብ ዓዲ ሰይምለሲ ተመሊሰስ ክእሰር ይብለካ ኣለኹ እዋ። የርደካ ኣሎ ዶ? ሃመይ ኢለ ናብ ደገ ክወፅእ ኸእል? ሃመይ ኢለ ካብ ንመፅእ ኳላ ውስፈል ዳ? ኣነ እኮ ናይ ብሓቂ ዲኻ ትዛረብ ኣለኻ? ኣታ እወ ናይ ብሓቂ። ኣይርደይ ድዩ? ኸዚ በቃ ፈጥነና ግዜ የብለይካ። እንታይ እሞ ሰሙን ኾነ በቃ ፀጊዐኒ ካባና በቃ ኣዲስ ኣበባ ክኸድ ይበላ ሽግር የብሉ። ናበይ ከፅግዐካ ማለት? በቃ ሰፈር ታሊካ በቃ ናይ ብሓቂ እንድሕር ጌርካዮ ድዩ? ናይ ብሓቂ ተጌርካዮ? ኣንጠልጢለ ባዕለይ ወስደካ ናብ ፖሊስ። ኣይኮነ ክሕድረካ። ኣታ ይርደካ ሕሙም ዲኻ? ኣቱም ሕሙም ዲኻ ስኻ ባውዲ? ድሕሪ እንታይ ኢኻ ከምኡ ጌርካ ኣበላሽኻ ትመጽእ? ኣነ እኮ ትርደኒ ኢልካ እየ መጽየ እምበይ ከምዞም እንታይ እሞ ኣነ ክርደልካ ሲዋ? እንታይ ኣነስ እንታይ ክርደልካ? ካልእ ጸገም ገጢምካ ኮይኑ ሕማቕ ዝገበርካዮ ኢልካ ሃብ። ኮነ ኢለ ይኮንኩ ጊሮ እዩ ዝገበን እዚ። ሰብ ዶ ይጋገይ? እሞ ሌካ ሌካ ጌርካ ዳ በሊዕካዮ? ኮነ ኢልካ እባ ጌርካዮ? ዋ፣ ኣቱም ሰባት እንታይ ዓይነት ደነዝ ሰብ መጸኒ ማዕንታ። ዋ። ኣነስ ካብ ሕጂ እንድያ ኣየመልኩካን ነይረ። ናይ ብሓቂ ትኾንካ ግን ኢለካ ኣለኹ። ናይ ብሓቂ እየ። ከምዚኣ ትድፍኣኒ። ባዕለይ እንጠልጥል ይወስደካ። ናይ መን ቆልዓ እስኻ ኣበላሽኻ ትመጽእ? ድሓር ድማ ገዛ ድክ ሕብቐካ ኣነ? ኣይርደካ ድዩ ንእሽተይ? እንታይ ኣይርደካ ድዩ ይብለካ? ናይ ሰብ ጸገም ኣይርደካ ድዩ? እሞ ተጸጊምካ ሲ ብኻልእ ነገር ክሕግዘካ እምበር ቆልዓ ኣበላሽኻ ትሕቲ ዕድመ ኣበላሽኻ ሲ። ተጋግየ ናልኳስ ንምንታይ እንታይ ትደጋግም? እንታይ ኢልካ ክትሓስቦ ናብኡ እስኻ? ሎቕማት፣ እንታይ ኢልካ ትሓስቦ ናብኡ? ዋ፣ ዋ። ኣታ ናኑ መዓኹ ተስደለ። ኢኻ ተኣምረኝ? ኖ፣ ኖ፣ ተደሰለ። ስኻ እባ፣ መቓብር፣ ኳዕለ ቀረጻ እኒአን ኢልካ ገዛ ደይመጻኻ? ድሕሪ ትእለሽ ኣለኻ ኮንካ ባዕልካ ከስ ተሓረ እንዳ ኣይተሓረን። ኣይተሓበረካ ኣነ፣ እንዲያም ባዕለይ እንጠልጥል ይወስደካ። እንታይ ኢልካ ትወስደኒ? ዋ፣ ታሪኽ ሰሪሕካ ዘለኻ? ዋ። ንፖሊስ እውን እስኪ ድውለ ባዕለይ ክነግረካ። እንታይ ኢልካ ትድውል? እንታይ ኢልካ ትድውል? ኣብዚ እኒአ ትስእሉ ስእሊ። ኣሕሊፍካተን ድዩ? ወይ በቃ። ዋ። ኒኻ ሎቕማት። ኣረ ኳዕ ሸው ኢልካ ንገዛና ደይ መጻኻ? ኣብ ገዛና ደይ ተራኸብካ? መን ክሕተቶ ደኣ? ኣንጠልጢለ ይወስደካ። ዋ። ዓርኪ ካሕዳም ዝበሃል ከይድ ዋ፣ ሓቂ እዩ። ዕርክነትና ብኻልእ እዩ ክነግረካ። ዕርክነትና ብኻልእ እዩ። ወይ ጠሚኒ፣ ወይ ናይ ታክሲ ስኢና በለኒ ገዛ ክመጽሒ ይወስደካ ይኽእል። ወይ ጸልሚትኒ ኣሃንቲ ከይውቃዕ ገዛ። ኣታ እሞ ተሰሓሒተ እየ ናብዚኣ ክሻዕ ልወፅእ ኣርመን ኢለካ ኣለኹስ። ኸዚ ናይ ሕግትን። እንዲያምስ ባዕለይ እንጠልጢለ እየ ክድውል ይኽእል እየ ስልኪ ምስሩ። ኣታ ናይ ኢኻ ትድውል ኸዚ በቃ። ናይ ጸገም ዘይርደካ ድዩ? እንታይ ናይ ጸገም ዘይርደካ? እንታይ ኢኻ ከምኡ ሓሲብካ ሕማቕ ዝገበርካዮስ ኣነ ተጋግየ ክብለካ ኣለኹ። እንታይ ኾነ ኢልካ እባ ሰሪሕካዮ። እሱ ይጋገ እዩ። ለይጋገ ሰብ እንዲ ኮይኑ። ሱሮ ክተውፅእ፣ ፓንቲ ክተውፅእ ሲ ብጌጋ እዩ። ዋ። ዋ። ሱር ዘቆልዓ ክድሕና ድያ? ኣተ ሰብ መታማ ትኾን ድያ? ዋ። ዋ፣ ትኾን እያ ይብል ኣለዉ። ናይ ኢደ ሓለኻ ስማ ሓሊኸላ። ኣታ ንዓ እወ ክሓልላ፣ ንዓ እንዲ ደብሪኻ መጺኻ ዘለኻ። ምስሩኻ ደም ብዙሕ ተፈሲሱ። ማለት፣ ኣረ። ኣታ ሕማቕ እኮ እዩ ትሕቲ ዕድመ። ትሕቲ ዕድመ እኮ ሕማቕ እዩ፣ ደም እኮ ኣታ ክፈስስ ይኽእል። ወሳ ወሲስዋ ኾን ግን ሰብ ብጣዕሚ እያ ትፈትየኒ፣ ከም ዓይነት እዩ ትገብሪ። ኣታ ሃሜና ትፈትወካ፣ ሕማቕ ጌርካያ መጺኻ ሃሜና ትፈትወካ? ኣታ ለይተ፣ ዋይ፣ ኣታ እንታይ ዓይነት ሰብ እዩ? በቃ ሳስ ትፈትየኒ እያ፣ ዋላ ሰሰይ ሰሳስ ትፈትየኒ እያ ይብለካ ኣለኹ። ንሳማ ምንም የብላይ፣ በቃ ገሪ እያ። ሕዚ ትመፅእ ከለኻስ እንታይ ኢልካያ መፂኻ? ብሱር እንታይ ዋጊዕኻያ? እንታይ ኢለማ መፂ ድየ ፖሊስ ላተኣሰርኩ ድየ ና ክኸድ? ሃመይ ዲኻ ትሓስብ? የነ ቀደም ድዮም እንዳ ፖሊስ ኸይዶም? ወለዳ ድየ? ወለዳ እምበይ መን ማኸደ? ግና እቲ እኒሽ ፎቶ እስከ የምፅዎ። ኣታ እንታይ ዲኻ ማሕበራዊ ሚድያ ትሰርሕ ኣለኻ? እንታይ 10 ግዜ ካብ የምፅኦም ፎቶ ፎቶ ትብለኻ? ካብኡ ወሲዶሞ ምስ ገዛኻሲ ተንኮለኛ ጎራሕ ኢኻ ናይ መጨረሻ ማለት እኮ እዩ። ኣታ ኣነ ጎራሕ ይኹን ገይረ እየ እንድዮም። ኪድ ስቕ በልዋ ድድብ። ድሕሪ ሳብ ዕላማ ነይርዋ ኮይኑ ወይ ድሕሪ እስከ ኣታ ዕላማ ለይብሉ ሰብ ድኒ ኮይኑ። ዋ፣ እንታይ ኢልካ ማም ኢልካ መንጎ ትገብር? ኣታ እሞ እሲ ይኾነ ይኾነ ኢና ጌርናዮ፣ በቃ ተጋጊና ኢና ኢለካ። ኣረ ደጋግመኒ ተጋጊና ኢና። እንታይ ትጋገ እስኻ? ኮነ ኢልካ እባ ጌርካዮ። ከምዚ ዝርእየካ ኣለኹ ግን ብስሩ ናይ መጨረሻስ ልብኻ ዘይርከብ ሕማቕ ሰብ ኢኻ ማለት እዩ። ኣታ ኣነ ሕማቕ ድየ ሕማቕ እየ እስኻ ትፈልጠኒ ግን ኢለካ ኣለኹስ። ጸገም እናተረደና ኢለካ እምበር ድሕሪት ትጉተተና ኸዚ በቃ ተጸግዕ እንተኾንካ ጸግዐኒ። ኸዚ በቃ ኣነ ብጣዕሚ መሪርኒ በቃ። ኣታ ናበይ ከጽግዐካ ባዕለይ እንጠልጥለ ክወስደካ ኢና ሕግኻ ዋ። ኣታ እንታይ ኢልካ? ዋይ። ዋ። ኸዚ ደቃ ግዜ የብለካ። ናበይ ናብ ምትኸ? ናብ ማቲ ቆልዓ ኣባላሽ ክስገ ክትሕብቐ እስኸ ትኸዲ። ኣንጠልጥል ይወስደካ። ድሓን ተስ ተመርዓዋ ዲኻ ክትበሃል ወይስ እንታይ ኢልካ ማናታ ህይወት ኣባላሽ ክትኸድ እስኸ? ኣታ ኣባላሽ ኩላ መገር ኣባላሽ የላ ስቕ ደሊ ስኻ ዲኻ ትፈልጣ እዛ ቆልዓ። ገና ብዕሸላ እንዲኻ ድንግል ኣባላሽ የለ ዝብላኸ። እንታይ ካብኡ ንላዕሊ እንታይ እኒኤ? ኣታ ትሕቲ ዕድመ ተርኮስ ካና፣ ኣታ እንዳ ትኽልተ እኮ ትኾን እያ፣ ትሕቲ ዕድመ ተርኮስ። ናነብነት ትፈልጠን ኢኻ ጎራዙ ኣብ ዕድመ ንሰላዕል ብላ። ኣታ ስልዕ በለዋ፣ እሞ እዚ ሕማቕ ሰሪሕኻ ስብለካ ኣለኹ። ጭራ ኣኾነ ገዛይ ክሕድረካ፣ ናብ ካልእ ክትኸድ እውን ፈቕደልካ እብለካ ኣለኻ ኣነ። ኣታ ተኾን ካልእ ትፈቕደለይ ተሃመይ ድየ ርክነትና ስልኻ ድዩ? ጨዋታ ቆልዑ ድዩ? ብስሩስ ሕዚ እንታይ ትሓስብ ትህሉ እዛ ቆልዓ እሳ? ኣታ ሳማ እንታይ ትሓስብ? እንታይ ትሓስብ? ዋ፣ ግን ኣነ ገሪሙኒ ዘሎ ሲ፣ ብስሩ ክንደይ ድዩ ዕድመኣ? ዕድመኣ ክንደይ? እታ ዕድመኣ እማ 12 እያ፣ ግን ጓል ትጃር ስለ ዝኾነት በቃ ኣብ ልዕሊ ዕድመኣ እያ በቃ ስላዕ ኢላ በቃ። እስኻስ ትሪኢኻዮስ ጓል 20 ኢኻ ትለሚ፣ ጓል 12 እዩ ትብላይ። ጭራሽ ስለዚ 12 ዓመታ? እዋ፣ 12 እያ ዕድመኣ። ዋይ ሓፍተይ፣ ዋይ ሓፍተይ፣ ሃመይ ዋርድካ ወዲ ስኻ ትጻወትካያ? ግብራ እዩ። ኣታ ሃመይ ዓይነት ሕማቕ ሰብ ኢኻ ስኻ? ክት። ኣታ ጸገም ዘይርደካ ድዩ? ኣታ እዚ ጸገም ኣይኮነን፣ ወንጀል እንዲኻ ኣቲኻ እኒኣ ኣነ ኸኣ ክትሕዘካ እሞ ተጋግየ እየ እኮ እብለካ ኣለኹ። ዋ። እሞ ስለ ተጋገኻ እንታይ ክገብርኒ ኢና ኣነ? ዋ። እሞስ በቃ እዛ ሰሙን እዚኣ ጸጊዕኒ እሞ በቃ ኣዲስ ኣበባ ይኸይድ። ጭራሽ ሰሙን እየ ከጽግዐካ ገዛይ? በቃ ምንም ምግብር ይኸይድ። ንስኻ ኢኻ እኒኻ ንመማራጺ በቃ። ኸዚ በቃ ተሓኒቕካ ወጋሕ ማልያ ወይ ናብ ገደል ከም ጽናሕ። ኣንጠልጢለ ደኣ ክወስደካ ሕዚ ናብ ሕግኻ ደኣ እምበር ፍጹም ገዛይ ማይ ወስደካ ነጊረካ እየ። ክደጋግመልካ ለይደሊ። እንታይ ኢልካ ናብ ሕጊ ትወስደኒ? ኣነ እኮ ዓርከይ ኢለክ ጸገመይ ክነግረካ መጽየ ሳሚ ኢልካ ናብ ሕጊ ትወስደኒ? ዋ፣ ስራሕኻዮ መዓር ድዩ? ስራሕኻዮ ሲ መምሀሪ ሰብ ድዩ ኮይኑ? ኣታ ይፈልጥ እየ እብለካ ኣለኹ። ዋ፣ ተጋግየ እዩ እኮ እብለካ ኣለኹ። ዋ፣ እሞ ተጋግየ ኢልካ ኣብ ጌጋኻ፣ እመን ኣብ ሕግኻ። እምበር ከምዚ ኢልካ ብስሩ ለይሕሰብ እዩ ገዝና ክወስደካ ኣነ። ኣይ፣ ኸዚ ትቐልድ በቃ፣ ኣነ ግዜ የብለይ ብላ ገይረካ። ናበይ ክትኸድ ጽናሕ፣ ቀስ በል ሒሳብ ክኸፍል እሞ፣ ኣንጠልጢለ ባዕለይ ክወስደካ። ኣታ ቃላይ ዋይ፣ ስቕ በል ጽናሕ። በቃ ብስሩ ሲ ጽናሕ፣ ግዜ የብለይ። ናበይ ክትኸድ ክተምልጥ? በቃ ንዓ፣ ውሰደኒ፣ በቃ ስራሕ እንትዝርእየካ ኣለኹ እሞ፣ ዋና ጎራሕ እንዲኸ ኒኢኻ? ኣታ ሎምታ ጎራሕ ሒሳብ ክኸፍል እሞ። ኣይ፣ ንዕደስ ኢኸ ግብ ከይብለኪ፣ ዋ። ኸላስ፣ ውሰደኒ፣ በቃ ድሕሪ ትሕግዘኒ ጽናሕ፣ ናብ ሕጊ ለክድውል እየ። ተኣምረኛ። ኣይ፣ ሌባ፣ ሌባ፣ ችት። ኣታ ክልተ ርእሲ ክንበኣስ ኢና፣ ናብ መጨረሻ ንብለካ ኣለኹ። ኣታ ክለቃ፣ ነብሰይ ሕጋ። ኣይ። ኣይ። ንዓና ሕጊ ክብለ። ምን ኣመን ቆልዓ በረ። ክለቃ፣ ትነግረኒ ክላ። ክለቃ። ኣታ ኩዕካ ናይ ብሓቂ ኣነ። ከፈ። ዋ፣ ተኣምረኛ። ክላስ ነነኒ። ኣታ ክልተ ርእሲ ኢኻ ከፈ። ዋባ፣ ንዓ። ኣረ፣ ዓቕሚ ኣይትውደና፣ ክለቃ። ክለቃ፣ ክለቃ። ክለቃ። ኣይ። ያርሲኻ ሰበይትና ንከፈል። ኣይ። ኣይ፣ ከፈል። ኸላና በቃ፣ ኸላ። ግን ከመካ። ኸላና ኢኻ ትድውል፣ ኸላ። ናበይ ትኸድ ምስኻ ቆልዓ በላሽና፣ ዓድና በላሽ ኸላና ኢኻ ትድውል፣ ቀስ በል፣ ክድውል የጽናሕ። ኸላና። ክውዓካ እየ፣ ኣነ ናይ ልበይ ክውዓካ እየ ኢልካ ኣለኹ። ኣይ። ኣይ። ኸላና በቃ፣ ኣታ ከፍለ ርሲካ፣ ካሊእ ሰብ ካፊ ዓው ይትብል። ከፍለ ርሲካ። ዋ፣ ተዘይኮነ ብዞም ሰባት ካልኦት ክትሕዘካ እዩ። ኸላና፣ ከፍለ። ኸላ። ዋ። ኣይ፣ ኸላና። ኣይ፣ ስቕለኒ። ዋይ። ዋይ፣ ምስ ገማሪ ኣይ። ትልቕ ካልእ ኸዲ። ኣይ፣ ኣታ ክፍደዲ። ኸላስ፣ ና ክትርጉድ። ኣሃ። ማዕለሽ፣ ግዜ ዕርክነት ተቐረፍካ እስኻ ሕማቕ መደበቂ ጌርካኒ። ኣታ፣ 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 ኣጥፍዮ፣ ኣጥፍዮ። ኣይ፣ ኣታ፣ ኣኺ። ኣይ፣ ኣታ፣ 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 ኣቤት ግዜ፣ ኣቤት ግዜ፣ ኣቤት ግዜ። ካሕዳማት፣ ካሕዳም። ችድ። ንዓ ከፈል፣ ንዓ ይኸልኸሎ። ንዓ። ኣታ ንዓ። ኣይ፣ ንዓ ኢኻ። ካሕዳም። ክሕደም እየ፣ ክሕደም። እንታይ ኢኻ ግን ንስኻ ተኣምር? ቀልዲ ቁም ነገር ክንደይ ይሕለፍ። ኣታ ንዓርክኻ ኣሕሊፍካ ዋ፣ እንታይ ኢልካ ደኣ ናብ ማትኻ ቆልዓ ኣባላሽኻ ትመጽእ ስማዋ? ወየ፣ ዳንደ ነገር ኢና ጾረ፣ ወየ። ኪድ ኣብ ሽሩ ምሳኻ ምኻድ ግርፋ ኣነስ። ሲካ ዲኻ ኩሉ ግዜ ፕራንክ ትብል? ናይ ሎሚ ዓርኪ ግን የእመኒ ማለት እዩ። ኪድ ወለድናማ እቶም ኣልዕቲ ውፃእ፣ እንታይ እዩ ነይሩ ወዲ ምስላ? ሽረ ምስላ ካሊእ ካብ ሓይሏ ምስላ። ዋ፣ ስማዕ ደይ። ዋ። ኣታ በቃ ጭራሽ ናብ ፖሊስ ትድውል እያ። እሞ ናይ መን ቆልዓ ኣበላሽኻ እስኻ ናብ መሕበቂ ክትኮን እስኻ? ዋ። በስመ ኣብ፣ ልበይ ተግተግ ኣቢልካ ብጣዕሚ። ኣነ እኳ ኣይደወልካ ብጣዕሚ ዝጉያ። ዋ፣ ርስኻ ሓያል ኢኻ ግን ብጣዕሚ። ሰንካም ኢኻ፣ ሰንካም። ተሓሰብካዮ ኸዓ ናይ ትሕቲ ዕድመ እውን የብለይ ድያ? ዋ፣ ኣታ ከም ዝርእየካ ኣለኹ ማስኻ ተኣምር እያ ክትመስለዋ። ኣይትገርፊ። ለይትገድማ ስኻ እንድዮም። ወይኒ ኢኻ ክሕደን። ሃይ ገይረ፣ ኣነ እኮ ቢያንስ እኳ፣ ቢያንስ ገዛ ወሲደ ሓንቲ መዓልቲ ሕደር እኳ ደይትብሊ። ሃይ ኢለ ክሕደረካ ሕማቕ ሰሪሕ መፂና ኢልካኒሲ፣ ከመይ ኢለ ክሕደረካ ገዛ? ንዕኡ ክትማለለኒ ዲኻ ደሊኻ? እንተ ኣሚንካ ንጨረሰ እምን እምን። መጀመርያ ሓቂ ምንጋር ብስሩ እኮ ኢለ ኣምነኩካ ነይረ፣ ግንሲ ማለት ትርር እናበልካ ምስ መጻኻስ ክኣምነካ ተገዲደ። ደሓር ድማ እቲ ሕግታት ከምዚ ይኸውን፣ ከምዚ ይኸውን ምስልካ፣ እንድዒ በቃ ናይ ባህርያት ኢኻ ያ ኢልካ ከምዚ። ሲጀመር ሕዚ እኮ ዳርጋ ሰዓት ከይዱ ገዛ ከም ምኸድካ እዩ ነይሩ። ኧረ ኣነ ብፍላይ ኣብ ሱረቃ። ዋ፣ ዋ፣ ዋ። ኣርከ ናይ ሕጊ ብምድዋልኩም ደጊፈኩም እየ። ሃ? ዋ፣ ዋ። ወፂኽያ እባ። ኣነ ለኻስ መጀመርያ ፕራንክ ትገብረካ ተለኹስ ብጣዕሚ እየ ተጠራጢረ ነይረ። ቃ ተጨኒቐ እየ ፕራንክ ጌረካ፣ ወይ ደፍነኒ እዩ ግዜ ዓይና። ዋ፣ ከቢድ እኮ እዩ፣ ማለት ኣይዲ ዋ፣ ከቢድ እዩ። ኣነ ዓለይስ መጀመርያ ያው። ሲሉ ቀሊል ነይሩ፣ ደሓር ግን ናበዝሕ ምስ ኸደስ ዋ፣ ብጣዕሚ እያ፣ እዚ ቆልዓ እኮ ኣይውዕለ ይበሃል እዩ። ሎሚ ሰብ ኣይእመንን። ያው፣ ኣይእመን እየ፣ ጎረ ይበሃል እዩ። መሕበቂ ድዩ ኣሎ? ናይ ሕጊ ብምድዋልካ ግን ኣነ ኣድኒቐካ እየ ብጣዕሚ። ገበነኛ ትኾይኑ ግዴታ ዓርክኻ ኣሕሊፍካ ትህቦ እዩ፣ ግዴታ እዩ። ሕጊ ለይምጥሓስ። ዘራዘሮ ዓርከይ ፕራንክ ተገይርኩም እኒኹም፣ ከባድ እያ እኳ ነይራ፣ ብጣዕሚ ከድነለይ። ግን ኣድኒቐኩም እያ። ያው ቤተሰብ ዝረኽሞ ንዓርከይ ፕራንክ ገይረዮ እኒኹ። እዚ ነገር እዚ ብጣዕሚ እዩ ከቢድ። እዚ ፕራንክ እዚ ግን እናፈራሕኹ እየ ፕራንክ ገይረዮ ማለት እዩ። እና ቤተሰብ ኦራ ኢንተርቴይንመንት ተኸታተልቲ፣ እዚ ቪድዮ እዚ ሼር፣ ሳብስክራይብ እናገበርኩም ኣብ ጎንና ኩኑ ኢኹም። ይመችኹም።